ኣቦይ በሪሁ በርሀ ይበሃሉ። ንሶም ኣብ ሚኒስትሪ መጓዓዝያን መራኸቢታትን ከም ዋርድያ ኮይኖም ዝሰርሑ ኣቦ እዮም ነይሮም። እዞም ናይ ልዕሊ 50 ዓመት ናይ ስራሕ ተመክሮ ዘለዎም ኣቦ፣ ብገለ ምኽንያት ናብቲ ኣብ ቀሓውታ ዝርከብ ቤት ጽሕፈት ሚኒስትሪ መጓዓዝያን መራኸቢታትን እንተ ደኣ ኣምሪሕካ፣ ብፍሱህ መንፈስ ካቦቶም ገይሮም ኣብ ሓለዋ ተዋፊሮም እዮም ዝጸንሑኻ። እዞም ግሩም በዓል ዕድመ ጸጋ ኣቦ፣ ብዕላላቶምን ተመክሮኦምን ሃገራውነቶምን ኣዝዮም ምስጉናት ምንባሮም እዩ ዝዝረበሎም። ዘይከም ካልእ መዓልቲ ዓርቢ 8 ሚያዝያ 2022 ግን ንኣቶ በሪሁ ቀዳዊቶም ኣይነበረትን። ንሶም ካብ ቀጽሪ ካንሸሎ ስርሖም ወጺኦም ናብቲ ስግር ጽርግያ ኣምርሑ። ሽንቲ ማዮም ደፊኦም ክምለሱ እንከለዉ ግን ምምላሶም ናይ ደሓን ኣይነበረን። ኣቶ በሪሁ ቀዳማይ ቀጽሪ ጽርግያ ሰጊሮም ካልኣይ ቀጽሪ ክሰግሩ እንከለዉ ግን ኣብዛ ዘለናዮ ምስ በጽሑ ብኣንፈት ኣስመራ ንደቀምሓረ ገጻ ትመጽእ ማኪና፣ በዚ ማለት እዩ፣ በዚ ትመጽእ ዝነበረት ማኪና ኣስተውዒሎም እዮም ክሓልፉ ፈቲኖም። እንተኾነ ርእይ ምስ ኣበልዋ ንድሕሪት ገጾም ተመሊሶም። እቲ በስመራ ዝመጽእ ዝነበረ ግን ኣዝዩ ናህሪ ስለ ዝነበሮ ኣብዛ ዘለኹዋ መጺኡ ሓደጋ ኣጋጢምዎም። እዞም ሰብኣይ ሽዓን ሽዓ ህይወቶም ሓሊፎም። ሕማቕ ኣተሃራርማ ነይሩ። ኣብዛ ናይ ፍርዲ ቤት ውርድ ክብል ከለኹ ሃንደበት ኣይተፈለጠንን ከማን ከመይ ገይራ መኪና ከም ዝመጽኣኒ፣ ግና ውርድ ምስ በልኩ ቁሩብ በቲ ክስታይ ከይደ፣ በቲ መስመር፣ በቲ ዜብራ። ዜብራ ከይደ። ዜብራ ምስ ከድኩ ድሕሪኡ እንታይ ከም ዝወረደኒ ኣይፈለጥኩን፣ ኣይተሰማዓንን ማለት ሽዑ። ምስ ሰንበደ ኣይረኣየንን፣ ከም ዝረገጸኒ ከማን ኣይረኣየንን ከም ዝብልዎ እዩ። ደሓር እታ ሰበይቱ ሰብ ረጊጽካ፣ ሰብ ረጊጽካ ኢላቶ ምስኡ ምስ ነበረት፣ በቃ ሽዑ ኩሉ ሰብ ወሪዱ ንዕኡ ጫው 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 ኢሎሞ። ካብኣ ንኔው እንድዒ እሳ ኣልዒላትኒ፣ ኣነ ኣልዒለኪ እያ ትብል። ናበይ ከም ዝወሰዱኒ ኣይተረድኣንን ሽዑ። ኣብዚኣ ኢደይ እዚኣ ተሃሪማ ነይራ። እዚኣ ተሃሪማ እያ። ተቢላ ተሰይራ ነይራ። ክስታይ ገይሮማ እዮም። የእትዮማ። ኖ፣ ኣትያ ሕጂ ንመበሊ እዚ ገይሮምላ ኣለዉ ንግዚኡ ኢሎም። ኣብዚኣ ኸዓ እግረይ ከኣ፣ እዚኣ ኸዓ እግረይ ተሃሪመ። ኣብዚኣ ክስታይ ገይሮምላ ኣለዉ። ሓፂን ገይሮምላ ኣለዉ። ሓፂን እያ ዘሎ እዚ ማለት እዩ። እወ፣ እዚኣ ኣትያ ኣላ። እዚኣ ኣትያ ኣላ። እዚ ተሰይሩ ስለ ዝኾነ እዚ ንኽጽግን ኢሎም እዮም እዚ ገይሮምሉ ዘለዉ። እዚ ክንሰምዖ ዝጸናሕና ገለ ግዳያት ሓደጋ ዝኾኑ ክህብዎ ዝጸንሑ ምስክርነት እዩ። ገሊኦም ህይወቶም ስኢኖም፣ ገለ ድማ ኣካሎም ሰንኪሎም። ሰነዳት ሓደጋ ፖሊስ ትራፊክ እንተተወኪስካ፣ ብቁጽሪ ኣዝዮም ብዙሓት ሓደጋታት ኣጋር ተደርዲሮም ይጸንሑኻ። ናብ ክፍሊ ቀዳማይ ረድኤት ሆስፒታላት እንተተንቀሳቒስካ እውን፣ እቲ ኣብኡ ዝጸንሓካ ተርእዮ፣ ክሳብ ክንድዚ ዲና ብሸለልትነት ንኸይድ ዘለና ዘብል ዘስካሕክሕ ተርእዮ እዩ ዝገጥመካ። ክፍሊ ቀዳማይ ረድኤት ግዳይ ሓደጋ ዝኾኑ ሰባት ከየኣንገደ ኣይውዕልን። በዚ ድማ ድሕነት ትራፊክ ብሓፈሻ፣ ድሕነት ኣጋር ከኣ ብፍሉይ ኣቓልቦ ክወሃቦ ዘገድሰሉ እዋን ምዃኑ ዘረጋግጽ ህያው ኣብነት እዩ። ድሕነት ኣጋር ሓደ ካብቶም ቀንድን ኣገደስትን ዕማማት ድሕነት ትራፊክ እዩ። ምኽንያቱ ኣጋር ኣብ ግዜ ሓደጋ ብቐጥታ ግዳይ ዝኸውን ኣካል ስለ ዝኾነ ቀንዲ ተጠቃዒ እዩ። ፖሊስ ትራፊክ ኣብ ጎደናታት ወጺኡ ንምንቅስቓሳት ተሽከርከርትን ኣጋርን ከማእዝን እንከሎ፣ እቲ ዕላማ ህይወት ሰብ ንምድሓን እዩ። መራሕቲ ተሽከርከርቲ ብሓላፍነት ክዝውሩ፣ ኣጋር ድማ ብውሕስነት ክንቀሳቐሱ። ኮይኑ ግና ኣጋር ብዙሕ እዋን ንድሕነቱ ኣብ ሓደጋ ዘእቱ ጥሕሰታት ክፍጽም ይረአ እዩ። ኣጋር ኮንካ ሓደጋ ኣጋጢምካ ምስ ሰንከልካ ወይ እውን ህይወትካ ምስ ሓለፈት፣ በዓል ተሽከርካሪ ሓላፍነት ናይቲ ሓደጋ ተሰኪሙ እንተተሓተተልካ ትርጉም ዘለዎ ኣይኮነን። ኣጋር ብሓቂ ጥሒሱ እዩ። ጥሕሰት ኣሎ። ጥሒሶም ከኣ ኣብ ሓደጋ ዝወድቁ ኣለዉ። ካብ መገዱ፣ ካብቲ ናቱ መገዲ ወጻኢ እዩ ዝኸይድ። እዚ ከኣ ንሕና ክኸይድ ከሎ ተመለስ፣ ካብዚ በዚኻ ትኸይድ ኢልና ነቲ ዘይፈልጥ እንዳመሃርና፣ ነቲ ፈሊጡ ዝጋገ ከኣ ስምዕታን ተግሳጽን እንዳሃብና ንኸይድ ኣለና። ካብ ናይ ምስጋር ወጻኢ ኩዕሾ ምጽዋት ኣሎ። ኣብ ጽርግያ ኩዕሾ ክጻወት ኣይፍቀድን እዩ። ተሽከርከርቲ ዝሓልፋሉ ኩዕሾ ዝጻወቱ ትርኢ ኢኻ። እዚ ሕጂ ሓደ ንባዕሉ ኣብ ጽርግያ ዝመጽእ ጉድለት እዩ ማለት እዩ። ዝኾነ ቆልዑት ወይ ድማ ህጻውንቲ ርኢናስ ኣብ መገዲ ወይ ድማ ኣብ ጽርግያ ክጻወቱ ንርኢ ኢና። እዚ ኸኣ ሸለልትነት ናይቲኦም እንታይ ወለዲ ክኸውን ይኽእል። ምኽንያቱ ኣብ ጽርግያ እናተጻወቱ ዝኾነ ዓይነት ተደኣ ዘይጎንሕዎም ገለ ኮይኖምሲ ብኸምኡ እቲኦም ከኣ የማዕብልዎ ማለት እዩ። ኣጋር ካብቲ ንዕኡ ተባሂሉ ዝተሰርሐ ማርሻቤዲ ወሪዱ ንኽሰግር እግሩ ኣብ ዜብራ ዘንብረላ ግዜ እዩ መሰላቱ ዝጅምር። ኣብዚ ድማ ኣጋር ቀዳምነት ተዋሂብዎ ክሳብ ዝሰግር መራሕቲ ተሽከርከርቲ ደው ኢሎም እኹል ግዜ ሂቦም ከሕልፍዎ ይግደዱ። መራሒ ተሽከርካሪት ኣብ ዜብራ ንዝኣተወ ኣጋር ቀዳምነት ክህብ ድማ ሕጋዊ ግዴታ ኣለዎ። ሓደ ሓደ እዋን ግን ገለ ኣጋር ኣብ ዜብራ ክሰግሩ እንከለዉ ከዕልሉን ጠጠው ክብሉን ይረኣዩ እዮም። እዚ ድማ ብመሰረቱ ጌጋ ምዃኑ እዮም ፖሊስ ትራፊክ ዝሕብሩ። ምኽንያቱ ኣጋር ዋላ እኳ ክሰግር ኣብ ዜብራ ምስ ኣተወ ምሉእ ቀዳምነት ዝወሃቦ እንተኾነ፣ ክሰግር እንከሎ ሸናዕ ኢሉ እናዕለለ ወይ እውን ደው ክብል የብሉን። ኣብ ግዜ ምስጋር ጽርግያ ኣጋር ዕላሎም ኣቋሪጾም ምሉእ ኣድህቦኦም ናብቲ ጽርግያ ብምግባር ክሰግሩ ከም ዘለዎም እዮም ፖሊስ ትራፊክ ዝሕብሩ። ድሕነት ናይ ኣጋር እዩ። ዜብራ ድሕነት ናይ ኣጋር እዩ። ዜብራ ድሕሪ ዝኸይድ ኮይኑ ሰብ ድሕነቱ ሕሉው እዩ። ኩሉ ግዜ መራሕቲ ተሽከርከርቲ ኣብ መሳገሪ ኣጋር ኣብኡ ሰብ ከስግሩ ጥራይ ስለ ዝጽበዩ እዩ። ግድን ሓልዮም እውን ኣብቲ መሳገሪ ኣጋር ዘይብሉ እውን ደው ኢሎም ዘሕልፉ ሰባት ኣለዉ፣ መራሕቲ ተሽከርከርቲ። እወ፣ እታ ሕጊ ኣጋር ቀዳምነት ሃብ ይብል። እንድሕር ቀዳምነት ደደይ ሂቡ እቲ መራሒ ተሽከርካሪ መቕጻዕቲ ኣለዎ። ስለዚ ንመሰሉ ዋላ ንሕና እውን ኣብኡ እንታይ ኮንካ ቀዳምነት ደይሃብካ ኢልና ስለ ንቐጽዐሉ መሰሉ እያ ንዕኡ። እታ ናይ ኣጋር መሳገሪ መሰሉ ስለ ዝኾነት ብኣ ክሰግር ክኽእል ኣለዎ። ሓደ ኣገዳስነቱ ዜብራ እንታይ እዩ? መሰጋገሪ እዩ። ንዓናሲ ብደስ ዝበለና እኮ ክንሰግር ምኸኣልና ነይርና። ግን እንታይ እዩ? ሳዕቤኑ ተፈሊጡሲ ሓደጋ ከምጽእ ከም ዝኽእል እዩ መሰጋገሪ ዜብራ ተገይረልና። ስለዚ ኣገዳስነቱ ንሕና ብውሑስ ወይ ድማ በቲ ሴፍቲ ዝኾነ ኣገባብ ክንሰጋገር ናብ ደስ ዝበለና ካብ ጽርግያ ናብ ክንሰጋገር ከለና፣ እዚ ተገዳስነቱ ማለት እዩ። ብዘይ ዝኾነ ሓደጋ ክንሰጋገር። ንቕሓት ሕብረተሰብና ኣብ ድሕነት ኣጋር ዝሓሸ እኳ እንተኾነ፣ ሸለልትነትን እናፈለጥካ ምጥሓስን ግን ልሙዳት ተርእዮታት እናኾኑ ይመጹ ኣለዉ። ንኣብነት፣ ሓደ ኣጋር ብቐረብኡ ዘሎ ዜብራ ክሰግር እናተገብኦ፣ ብማእከል ጽርግያ ክሰግር ይፍትን እሞ፣ ፖሊስ ትራፊክ ምስ ዝረአ ግና ተመሊሱ በታ ዜብራ ክሓልፍ ይረአ። እዚ ድማ ኣጋር ዋላ እኳ ኣገዳስነት ዜብራን ድሕነቱን ተረዲእዎ እንተሃለወ፣ ኣብ ምትግባሩ ግና ገና ክስተኻኸል ዘለዎ ሸለልትነት ከም ዘሎ ዘረጋግጽ እዩ። ኣይጥሕሱን ማለት ኣይኮነን መራሕቲ ማኪና። ንሶም እቲኦም ዝኸፍኡ እምበኣር ንኣጋር ጥሒሶሞ ዝኸዱ መራሕቲ ማኪና እዮም። ሓደ ክልተ ጥዑያት ኣለዉ። ገሊኦም ከኣ ስቕ ኢልካ ዘይሕማቕ መልሓሳት ሂቦም ንኣጋር ዝዛረብዎም ኣለዉ። መራሕቲ መካይን እውን ሓደጋ የምጽኡን ዘይኮነስ የምጽኡ እዮም። ገሊኦምሲ ሕጂ ትማሊ ዝረኣኽዋ ጓልሲ ጀላተ እንዳላሕሰት ሓንቲ መኪና እንዳዘወረት ስቴርሶ ስዒርዋስ ኣብ መንደቕ ኣትያ ነይራ። ዋእ። እንድሕር መኪና ሒዝካ ሓላፍነታዊ ክትኮን ኣለካ። እወ፣ ኣብዚ ሕጂ እንታይ ኢኻ ትርኢ? ኣብቲ ናይ መሰል ናይቲ ኣጋር ክትብል ከለኻ፣ ናይተን ተሽከርከርቲ ንሕና እቲ ስጉምቲ ንወስዶ እየ። ተረዲእኻኒ? መቕጻዕቲ ኣሎ፣ እቲ መቕጻዕትና ንወስድ ኢና። ኣጋር ከኣ በታ መሳገሪ ኣጓሩ ክሰግር ኢና ንጽበ ማለት እዩ። ታቤላ ንምንቅስቓሳት ተሽከርከርቲ ዝመርሕን ዘማእዝንን ሓበሬታ ተሰኪሙ ኣብ ጎደናታት ተተኺሉ ዝርከብ እዩ። መራሕቲ ተሽከርከርቲ ይኹኑ ኣጋር በዚ ታቤላታት ተመሪሖም ምንቅስቓሳቶም ከዘውትሩ እንከለዉ ድማ ንምንቅስቓሳቶም ዝያዳ ውሕስነት ይህልዎም። ኮይኑ ግና ኣብዚ እዋን ኣብ ኣገልግሎት ዘለዉ ታቤላታትና ዋሕዲ ከም ዘለዎም እዩ ዝግለጽ። ገለ ኣሪጎም፣ ገለ ድማ ብሓደጋ ካብ ኣገልግሎት ወጻኢ ኮይኖም ይርከቡ። ናይ ሳዕቤን ከኣ ኣብ ምንቅስቓሳት ትራፊክ ጸገም ይፈጥር ምህላዉ እዮም ዘዘራረብናዮም ወገናት ዝገልጹ። ሓደ ሓደ እዋን እውን ፖሊስ ትራፊክ ዋላ ታቤላ ኣብ ዘየለወሉ እዋን ሕጊ ትራፊክ ጥሒስካ ብምባል ክቐጽዑ እንከለዉ ብዙሕ ምስሕሓባት ክፍጠር ይረኣዩ። ብዘይካዚ ንውሕስነትን መሰጋገሪ ኣጋር ተባሂሉ ብጸሊምን ጻዕዳን ንዝልከ መሰጋገሪ ኣጋር ወይ እውን ዜብራ እውን ኣብዚ እዋን ኣዝዩ ሃሲሱ ከም ዘሎን ኣብ ገሊኡ እውን ዳርጋ ምልክት እቲ ዜብራ ምሉእ ብምሉእ ከም ዝጠፍአን ካብ ትዕዝብትታትናን ዘዘራረብናዮምን ዝረኸብናዮ ሓበሬታ እዩ። ስለዚ ዝምልከቶ ኣካል እውን ነዚ ኣገዳስን ቀንድን ውሕስነት ድሕነት ትራፊክ ዝኾነ ታቤላታትናን መሰጋገሪ ኣጋር ዜብራን ብኣግኡ ክጽግኖን ክከታተሎን ንላቦ። ኦኬ፣ ኣብቲ ጥሕሰታት ስጉምቲ ንውሰዶ፣ ንተሽከርከርቲ ኢና ስጉምቲ ንወስድ። እሱ ኸዓ እንታይ እዩ? ንኣጋር ቀዳምነት ኣይሃብካን ኢልና ነቲ ተሽከርካሪ መቕጻዕቲ ንቐጽዐሉ መገዲ ኣሎ። ንኣጋር ንሕና እንታይ ንወስድ ስጉምቲ? ጸዊዕና በዚኣ እያ ትስገር፣ በዚኣ ስገር ጥራይ ኢና ክንብሎም ንኽእል እምበር፣ ስጉምቲ መቕጻዕቲ ንወስደሉ መገዲ የብልና። ምኽንያቱ ኣዋጅና ይሃበና። ስጋ ሕጂ ናይ ኣጋር መገዲ መቕጻዕቲ ዝበሃል የለን፣ ኣይተጀመረን። ብሕጂ ግን ነዚ ኣነ ብናተይ ኣተሓሳስባ ብሓቂ ክትምህሮ ዝግባእ ክመሃር ድሕር ኮይኑ መቕጻዕቲ ክትገብረሉ ኣለካ። ነዚ ዘይፈልጥ ሰብ እናመሃርካ እናቐጻዕካ ክትከይድ ናይ ንቕሓት ክዓቢ ኣለዎ። መቕጻዕቲ ከዓ ክህሉ ኣለዎ። እቲ እንዳፈለጠ ዝጋገ ንሱ ከዓ ኣብ ገግኡ ኣብ ሕግኡ ክቕጻዕ ኣለዎ መቕጻዕቲ። እቲ መቕጻዕቲ፣ መቕጻዕቲ ማለት ትምህርቲ እዩ። መቕጻዕቲ እኮ ኣይኮነን፣ ትምህርቲ እዩ። ንዓኻ የምህረካ፣ ክትቅጻዕ ከለኻ ንኻልእ ሰብ እውን የምህረልካ ስለ ዝኾነ ቁሩብ እንተዝህሉ ኢለ ይኣምን ኣነ። ትራፊክ ሓደ ነቲኦም ሴፍ መካይን ዝበሃሉ ንዖም ዝተፈላለየ መቕጻዕትታት በቲ ንሳቶም ከድዎ ዝግብኦም ምስ ዘይከዱ መቕጻዕትታት ይገብረሎም እዩ። ኣብዚ ኸ እንታይ እዩ እቲ ትራፊክ ንዓና ንኣጋር ዝቐጽዕ ኣካል የለን ትራፊክ። ስለዚ እዚ ኸ እንታይ እዩ ዘርእየካ? ደስ ዝበለኻ ንኽትከይድሲ ሞቲቬት ትኸውን ኣለኻ ማለት እዩ። ማለተይ ደስ ዝበለና ክንሰጋገር ንኽእል። እዚ ኸዓ መቕጻዕቲ ስለ ዘይንቕጻዕ ወይ ድማ እቶም ኣጋር። ስለዚ ብዙሕ ጥሕሰታት እዩ ዘሎ። ገሊአን ማይክሮ፣ እዚ ናይ ቴሌፎን ኣብ እዝኖም ኣብ ክልቲኡ ሰኪዖም መጹኻ። ዋላ ክላክ ሃሪምካሉ ኣይሰምዕ፣ ዋላ ገለገለ ኣይሰምዕ። እዚ ሕጂ ብምንታይ መንገዲ ኢኻ ክትቆጽዖ? እዚኦም ዘይቆጽዑሉ መንገዲ እንታይ ኣሎ እዩ? መተሓላለፊ ጽርግያ ክሰግሩ ከለዉ ወቲፎሞ መጹ። መኪና ብድሕሬኻ ትመጽእ ዘላ፣ ብጎንኻ ድያ ትመጽእ ዘላ ኣይሰምዑን እዮም። ስለዚ እዚ ኣስተምህሮ ክህሎ፣ ልዕሊ ኩሉ ድማ ኣዴታት ኣለዋ ቆልዑተን እሰን ንቕድሚት ደቀን ንድሕሪት። እቲ ቆልዓሲ ሓደጋ የጋጥሞ ዶ የጋጥሞ ኣይፈልጥን፣ ኣብ መኪና እዩ ዝኣትወካ። ስለዚ ክሰግሩ ከለዋ ኣዴታት ንደቀን ሒዘን ክሰግራ ክኽእል ኣለወን። ብተወሳኺ ኣጋር ብጸጋማይ ማርሻቤዲ ክጓዓዝ ከም ዘለዎ እዮም ፖሊስ ትራፊክ ዝመኽሩ። እዚ ድማ ኣጋር ብቕድሚኡ ንዝመጻ ዘለዋ ተሽከርከርቲ እናረኣየ ክጓዓዝ ይሕግዞም። ብቕድሚኡ ንዝመጻ ዘለዋ ተሽከርከርቲ እንተ ደኣ ብግቡእ ይዕዘበን ኣሎ ድማ፣ ምናልባት መራሒ ተሽከርካሪ ኣብ ሓሳብ ኣትዩ ናብኡ ገጹ ምስ ዝመጽእ ወይ እውን መኪና ካብ ቁጽጽር ወጻኢ ኮይና ናብ ማርሻቤዲ ገጹ ከምርሕ ኣብ ዝርእየሉ እዋን ብቐጥታ ናይ ምድሓን ስጉምቲ ክወስድ ይሕግዞም። ብኣንጻሩ ብድሕሪና ዝመጻ ተሽከርከርቲ ሕቖና ሂብና ንጓዓዝ እንተሊና ግና፣ ኩነታት ናይታ ብድሕሪና ትመጽእ ዘላ ተሽከርካሪት ካብ ትርኢትና ወጻኢ ስለ ዝኾነ ግዳይ ሓደጋ ክገብረና ይኽእል እዩ። እቲ ህዝቢ ክተሓባበር ኣለዎ። ምስ ፖሊስ ትራፊክ ኮይኑ ክተሓባበር ኣለዎ። ህፃን ድሕሪ ርእዩ ከሳግሮ ኣለዎ፣ ኣረጊት ድሕሪ ርእዩ ከሳግሮ ኣለዎ። እዚ ህዝቢ ከዓ ሓጋዝ ምሳና ኮይኑ ክተሓባበረና። ኣብዚ እንታይ ይብል፣ ዋላ ንባዕሉ እቲ ንኣጋር ቀዳምነት ሃብ ምሽ ይብል፣ መሊሱ እውን ኣብ ካልእ መቕጻዕቲ እውን እንታይ ይብለና ተወሳኺ፣ እኹል ግዜ ዘይሃበ ንኣረጋውያን፣ ንዓይነ ስውራን፣ ንህፃናት እውን ይብለና እዩ። ኣብዚ እውን ስጉምቲ ንወስዶ ኢና። ንዕኦም ግቡእ ግዜን ሰዓትን ሓልዩ ዘይሃበ ስጉምቲ ውሰዶ እዩ። ስለዚ ኣብ ከምኡስ ኣስተብሂሎም፣ ሪኦም፣ ደው ኢሎም እኹል ግዜን ሰዓትን ሂቦም ንኣረጋውያን፣ ንዓይነ ስውራን ከሕልፍዎም እላቦ። እዎ፣ በዚኦም ሓደ ከምዚ ክስታይ ሓደ ሪስፖንሲቢሊቲ ክንወስደሎም ዝግባኣና ንሕና ማለት እዩ። ሓደ ህፃናት ንርኢልና፣ ህፃናት እዮም፣ ዋላ ሓንቲ ዝፈልጥዎ ነገር የብሎም። ከምዚ ክብለካ ዝጸናሕኩ፣ ኣብ ጽርግያ ብምጽዋቶም እዚ እቲ ዝመጽእ እቲ ናይ መወዳእታ ሪዛልት ኣይፈልጥዎን እዮም ወይ ድማ ኣይግምትዎን እዮም። ስለዚ ንሕና እቶም ዓበይቲ ወይ ድማ እቶም ንሕና እቶም ካብኦም ንሓይሽ ንበሃል ንዕኦም በቲ ውሑስ ቦታ ክኸዱ ከም ዘለዎም ወይ ድማ ኣብ ጽርግያ ብመሰጋገሪ ቤን ከም ዝስገር ከነርእዮምን ከምኡ ድማ ኣብ ጽርግያ ክጻወቱ ከም ዘይብሎም። ዓይነ ስውራን እንተ ደኣ ኢልና ከኣ ከምኡ ዓይነ ስውራን ከኣ ብግቡእ ማለት ክሰጋገሩ ክርእዩ ስለ ዘይክእሉ ባዕልና በቲ ግቡእ መሰጋገሪ ከነሰጋግሮም ከም ዘለና። ድሕነት ኣጋር ንመራሕቲ ተሽከርከርቲ ወይ እውን ንኣጋር ጥራይ ዝምልከት ጉዳይ ኣይኮነን። እንታይ ደኣ ሓላፍነት ኩልና እዩ። ተመላሊእና ንምውሓሱ ክንሰርሕ የድሊ። ኣብ ግዜ ሓደጋ ንዘጋጥም ስንክልናን ሞትን ብውልቂ፣ ብስድራ ቤት፣ ብሓፈሻ ድማ ብደረጃ ሃገር ክኽትሎ ዝኽእል ማሕበረ ቁጠባዊ ቅልውላው ኣብ ግምት ብምእታው ብጥንቃቐ ክንጓዓዝ ኣገዳሲ እዩ። ነስተውዕል እሞ፣ ብሓደጋ ወላዲኣ ወይ እውን ወላዲታ ዝሰኣነ ስድራ ቤት መጻኢኣ ከመይ ክኸውን ይኽእል? መጻኢ እቶም ውሉዳታኸ እንታይ ክኸውን እዩ? ምስትውዓልን ጥንቃቐን ዝሓትት ጉዳይ እዩ። ስለዚ ንነብስና፣ ንደቅና፣ ንስድራ ቤትና፣ ብሓፈሻ ድማ ንሕብረተሰብናን ሃገርናን ነፍቅር እንተ ደኣ ኴንና፣ ሕጋጋት ፖሊስ ትራፊክ እናተኸተልና ድሕነት ነብስና ንሓሉ። ንኣጋር በቲኣ ተዋሂባትካ ዘላ መገዲ፣ ዘብራ ማለት እዩ፣ ብኣቢልካ ሓሊፍካ ክትሰግር ኣለካ። ንበዓል ሰብ ማኪና ኸኣ ንበዓል ኣጋር መገዲ ኣብ ዘብራ ዝኣተወ በገባብ ጠጠው ኢሎም ክሕልፍዎ ይላበዎ። ዋላ ኣብ እዚ መሳገር ኣጋር ኣብ ዘይብሉ ቦታ፣ ሕንጻጽ ናይ ጽርግያ መሳገር ኣጋር ኣብ ዘይብሉ ቦታ ብኣንጎሎ ብዝቐረበ ብኣንጎሎ ክሰግር ክኽእል ኣለዎ። ልክዕ ኣብ ኣንጎሎ ፍታ ጫፍ ናይታ መገዲ ብኣ ክሰግር ክኽእል ኣለዎ። መሳገር ኣጋር የብሉን ኢሉስ ብዝኾነ ማእከል ጽርግያ ክሰግር የብሉን። መጽዩ ናፍታ ኣንጎሎ መጽዩ በታ ጫፍ ናይታ ኣንጎሎ ክሰግር ክኽእል ኣለዎ። እዚ ኸኣ እንታይ እዩ ድሕነቱ ድሕልወሉ? ድኾነ በዓል መራሒ ተሽከርካሪ ኣብ ኣንጎሎ ክመጽእ ከሎ የማን ጸጋሙ ተሽከርከርቲ ክመጻኒ እየን ክኽእላ ስለ ዝብል ግድን እዩ ደው ክብል፣ ግድን እዩ ክዝሕል። ስለዚ ኣብኡ ስለ ዝዝሕል ንስኻ እውን ብኡ ክትሰግር ከለኻ ክርእየካ ከስተብህለልካ ክኽእል። ግድን መሳገሪ ኣጋር ኣብ ዘይብሉ ቦታ ብኣንጎሎ ብዝቐረበ ትኽ ኢልና ክንሰግር ክንክእል ኣለና። ተወሰኽቲ ካልኦት መራሕቲ ተሽከርካርቲ እንታይ ይብል? ሓንቲ ተሽከርካሪት ደው ኢላ ኣጋር እንዳስገረት ከላ ንዓኣ ሓሊፎም ዝኸዱ ኣለዉ። ነዚኦም እውን ንባዕሉ እዚ ስጉምቲ እዚ ናብ ቤት ፍርዲ ደቕርብ መቕጻዕቲ እዩ። ስለዚ ሓንቲ መኪና ንኣጋር ከተስግር ኢላ ደው ኢላ ከላ ንዓኣ ጥሒስካ ነቶም ኣጋር ቀዳምነት ከይሃብካ ክትከይድ እውን ጽቡቕ ኣይኮነን። ስለዚ ድሕነቶም ክሕልዉ ንሳቶም እውን ምሕጸን ማለት እዩ። ባዕልና ንባዕልና ክንተሓላሎ ከም ዘለና። ምኽንያቱ ንኣብነት እንተ ርኢና ዋላ ብዜብራ እንዳሓለፍካ ከለኻ ገለገለ እዋናት እንታይ ኣሎ፣ ገለገለ መራሕቲ እዞም ተሽከርከርቲ እንታይ ገብሩ እዮም? ትራፊክ ብፍላይ እንተዘየሎ ኣብቲ ከባቢ ትም ኢሎም ይሓልፉ ማለት እዩ። ዋላ ገዲፎም እሳ ክትሓልፍ ዝግባኣካ ከሎ ብልዕሊኦም ኮይኑ ዝቆጻጸር ኣካል ብቐጥታ ስለ ዘየሎ ኣብቲ ከባቢ እንታይ ገብሩ? ጥሒሶም ክሓልፉ ማለት እዩ። እስኻ ክትሓልፍ እናተገባኣካ። ስለዚ ነዞም መራሕቲ ተሽከርካርቲ ከዓ ከምዚ ክገብሩ ከም ዘይብሎም እንታይ ደኣ ንትራፊክ ኢሎም ዘይኮኑ ወይ ድማ ንሕጊ ፈሪሖም ዘይኮኑስ ብሓፈሻ ነቲ ህላውነት ናይ ደቂ ሰባት ኢሎም ክኸዱ ከም ዘለዎም፣ ባዕሎም ንባዕሎም ነቲ ሕጊስ ክኽብርዎ ከም ዘለዎም፣ ከምኡ እንተ ደኣ ጌርና ኢና ከዓ ቀጻልነት ወይ ድማ ንሕና ንቐጻሊ ብጽቡቕ ብዘይ ዝኾነ ይኹን ሓደጋ ክንጓዓዝ ንኽእል። ስለዚ እንታይ ክብሉ ኣብ መወዳእታ ሓፈሻ ሳመራይዝ ገብረልካ ኩላትና ንሕና እቲኦም ኣጋር ንበሃልን እቲኦም ተሽከርከርትን ተሓላሊና ክንከይድ ከም ዘለና። ምኽንያቱ ንትራፊክ ክንጽበ ከም ዘይብልና። ትራፊክ ንዓና ጋይድ ኣይክገብረና ከም ዝገብር ኣይትግበር ተባሂሉ እምበር ንሱ ስለ ዘሎ ጥራይ ኣይኮነን። እንታይ ደኣ ንድሕነትና ስለ ዝኾነ እዩ። ስለዚ ድሕነትና ከዓ ልዕሊ ማንም ንዓና እዩ ዝብጽሓና ማለት እዩ። ስለዚ ኩሉ እቲ ሓደ ትራፊካዊ ሕጊ ከነማልኦ ከም ዘለና በዚ ኣጋጣሚ ክገልጽ ይፈቱ ማለት እዩ። ንሕናሲ ይኣክል ንብል ኣለና በቃ። ሕጂ ይኣክል። ምክንያቱ ካብ ሕጂ ንንየው ብሓደጋ ዝመጽእ ናይ ሰብ ምጥፋእ ይኣኽለና። ኩሉ ሰብ ተጠንቂቑ ሓላፍነታዊ ክኾን ኣሎ። በዓል መኪና ሓላፍነታዊ ክኾን ኣሎ። እቲ በዓል ኣጋር ድማ ሓላፍነታዊ ክኾን ኣሎ። በዓል ብሽክለታ ሓላፍነታዊ ክኾን ኣሎ። ኩሉ ሓላፍነት ተሓላልዩ ኸይድ ኣሎ። ዝኾነ ኮይኑ ኣነ ከመሓላልፎ ዝደሊ እቲ ሰብ ሕጋዊ እንድዩ፣ ኩሉ ሳዕ ዲስፕሊን ዘለዎ እንድዩ፣ ግን ነቲ ዘለዎ ከዕብዮ፣ ነቲ ንቕሓቱ፣ ነቲ ፍልጠቱ፣ ነቲ ዓለም ዝዛረባሉ ንቕሕ ኤርትራዊ ምዃኑ ከማዕብሎ የመሓላልፍ። በንዚና ሃሪምካ ጥራይ ምኻድ ኣይኮነን። እንታይ የጓንፈኒ? እንታይ ይመጸኒ? እንታይ ሓደጋ? ንዕኡ ጽቡቕ ኣይኮነን፣ ነቲ ዝህረምካ ጽቡቕ ኣይኮነን። ንብረት ባዕሉ ፈልጥ፣ ተጥርዮ ኸኣ ጽባሕ ንግሆ። ህይወት ሰብ ግን ኣይትካእን እዩ። ህይወትካ እውን፣ ህይወቱ እውን እቲ ዝዝውር እውን ክጠፍእ ይኽእል እዩ ብሓደጋ። ንዕኡ ወይ ከድሕን ክብል ወይ ገለ ክብል። ስለዚ ኩሉ ግዜ ሲ ጠንቂቕካን ኣብ ከተማ ጠንቂቕካን ቀስ ኢልካን ረጊእካን ክትከይድ ኣለካ። ህዝብና ኩሉ ግዜ ለባም እዩ፣ መስተውዓሊ እዩ፣ ዋላ እውን ንሕጊ ተማእዛዛይ እዩ። ገለ ገለ ግን ኣብ ሓደ ሓደ ብፍላይ ኣብ መንእሰያት ሸለልትነት ድዩ ወይ ከዓ ካብ ዘይምስትውዓል ድዩ ወይ ከዓ መስተ ሰቲኻ ምዝዋር፣ ፍጥነት ዘይምቕናስ ገለ ሓደ ሓደ ተርእዮታት ኣብ ናይ ሓደጋ ንርኢ ኣለና ኣብ ገለ ገለ ሕልፍ ሕልፍ ኢልና ማለት እዩ። ብፍላይ ሕጂ ከምዚ ናይ ኣደይ ኣጋጢምዋ ዘሎ ኩነታት በዓልቲ ጉዳይ ንሓደጋ ነደይ ከውርደላ ኢሉ ይመፅን፣ ንሳ እውን ከምኡ ኢላ ናይ ሓደጋ ከረኽበኒ ኢላ ኣይኮነትን መፅያ። ግን እንታይ እየ ዝብል ኣነ፣ ቁሩብ ክቱር ናህሪ ነይርዎ። እቲ ክቱር ናህሪ ናቱ ከዓ ካብ ምንታይ ተበገሰ እዩ? ንሓደ ጉዳይ ክኸይድ ክበፅሕ ቆፀራ ስለ ዝነበረኒ ሲ ኢሉ፣ ኣብቲ ናይቲ ቆፀራ ከምቲ ኣደይ ክትብሎ ዝፀንሐት ከየስተውዓለ ብናህሪ ኸይድ ስለ ዝነበረ፣ ናይቲ ጉዳይ ጥራይ ሓስብ ስለ ዝነበረ፣ ኣብታ ዜብራ ክሮስ ኣደይ ክትሓልፍ ከላ ሃሪሞ ማለት እዩ። Which means ሕጂ ኩሉ ግዜ ዘዋራይ ኣነ ከም ኣውቲስታ መጠን ክዝውር ከለኹ ኣብ ማኪና ኣቲኻ ማለት ኩሉ ግዜ ምስትውዓልካ ከተተኩር ክትክእል ኣለካ። ከምቲ ዝበለቶ ኣደይ የማንካ ጸጋምካ ምርኣይ፣ ምስትውዓል፣ ዝኾነ ዓይነት ሓሳብ ተለካ፣ ዝኾነ ዓይነት በርደን ተለካ፣ ኣነ ተመራጺ እንታይ ይብል፣ ማኪና ገዲፍካ ብእግርኻ ክትከይድ ወይ ከዓ ብኻልእ ዓይነት ተንቀሳቐሲ ከም በዓል ኣውቶቡስ ድዩ ታክሲ ክትወስድ እዩ ተመራጺ ዝብል ማለት እዩ። ኣጋር ብዝተኻእለ መጠን የማኑ ጸጋሙ ኣስተውዒሉ ናጻ ምዃኑ ኣረጋጊጹ እዩ ክሰግር ዝግብኦ። እቲ መጀመርታ ግዳይ ዝኸውን ከኣ እሱ ስለ ዝኾነ፣ ዋና ማኪና ኣብ መወዳእታ ብሕጊ ተቐጺዑ እቲ ጉዳይ ክድቅስ ይኽእል እዩ። እቲ ኣጋር ግን ወይ ስንክል፣ ካብኡ ሓሊፉ ከቢድ ተኾይኑ ከኣ ሞተ ሳዕቤን ይኸውን። እዚ ሞት እዚ ከኣ ኣብ ስድራ ዓቢ ጽልዎ ኣለዎ። ዓቢ ጽልዎ ኣብቲ ማሕበራዊ ጉዳይ፣ ቁጠባዊ ጉዳይ፣ ብሃገር ደረጃ ዓቢ ጉድኣት ስለ ዝኾነ፣ ኩላህና ኣጋር፣ ተጠቀምቲ ኣጋራት ኩሎም፣ ተጠቀምቲ ጽርግያ ኩሎም ኣጋር ብስርዓት የማኖም ጸጋሞም እንዳረኣዩ፣ ሕጊ ትራፊክ ተማእዚዞም ክሰግሩ ይግባእ። በቲ ክስገር ዝግብኦ እንድሕሪ ሰጊርካ፣ ንዓኻን ንቤተሰብካን ንህይወትካን ተድሕን ኣለኻ ማለት እዩ።